ኦኬ። ምለሶ። ኦኬ፣ እሺ። ዴቮ። ካሕሳይ ሓወይ፣ ሶሪ። ኣብ ሞጋእቴካ። ሚት ኣለኹ። ሚት ኢኻ ዘለኻ ካ ብራዘረይ፣ ሚት ኣለኻ። ሓንሳብ። እሞ ንዓይ ፈተውቲ ኣለዉ እንዶ ትብሎም ኢኻ። ናይ ካናዳ ወኪል። ካናዳ ትብል ዘለኻ እኮ ነው ባበለኒ። ሰላም ኣሕዋት፣ ከመይ ውዒልኩም? ሰላም፣ ዌልካም ባክ። ያ፣ ኣስሚረ፣ እቲ ወዲ ደዊለሉስ፣ ክሰድሉ ደልዮምስ፣ ኣነ ከምኡ ዝበሃል ነገር ኣይፈልጥን እየ ኢልኒ። ዋ፣ ወኪል ገይሮሞ ዘለዉ ሰብ ኣነ ናይ ሊብያ ኣይፈልጥን እየ ኢልዎም? ኖ። ያ፣ ቅድሚ ምስዳዶምስ ሕጂ ከይትሰዱ ኢለዮም፣ ከማን፣ ደው ኣብሉ ኢለዮም። ንዖም። እንታይ ቅድሚ ምስዳዶምስ ኦኬ፣ በቃ ቸክ ደሓን፣ ክገብር ስለ ነቶም ወኪል ዘለኒ። ገይሮምላ ዘለዉ ኣነ ዘይሓቶም። ያ፣ ሕተትዮም እሞ ሽሙን ገሊሙን ልክዕ እዩ ዘሎ። እንታይ ብኣይ ትጻወት ዶ? ገለ መለ ሃክ ዲኻ ክትገብረኒ? ገለ መለ ኢልኒ። ብዙሕ ሕቶ ዘረባ ኣብዚሑለይ እሞ። ኖ፣ ኣይ፣ በቃ፣ ሓራይ፣ ኦኬ፣ በቃ። ተጋግየ ኣነ ማለት እዩ። ሓደ ክልተ ደቂቕ ደይ ብወፂአ ክመለስ የበል። እቶም ወኪል ዝገበሩ ቤተሰብ ኣነ እታ ቆልዓ ክድውለሎም እየ ኣነ። በቃ፣ ንዑ ንገርዮ እሞ ትክክል እንተኮይኑ፣ እሱ ርግፀኛ እንተኮይኑስ፣ ክነእትወላ ይብሉ ኣለዉ እሞ፣ ዘእተውዎ ርኢኹም ንስኹም ናብ ክልቲኦም ዋላ ትመቕሉሎም ነው። እዎ፣ ኣነ እኮ ሕጂ ናይ ኣሜሪካ ንስኻ ጥራይ እንዲኻ ሓቲትካኒ፣ ኣብቲ ኮፒ ገይረ ኻ ስለ ዘምጻእክዎ ኩሉ እቲ ቴሌፎን፣ ዋላ ሕጂ ናይ ጀርመን ቴሌፎኒ፣ ካብታ ኣብቲ መሰንጀር ዝሰደዱለይ ንዓያ ኮፒ ገይረ ንሰብ ዝሰደሉ ዘለኹ። ናይ ብዙሕ ዓዲ ካብኡ ከምዛ ንስኻ ሕጂ ናይ ኣሜሪካ ኣውጺኻ ዝወሰድካያ፣ ከመይ እየ ዝገብሮም ዘለኹ። ሶ፣ ደዊለ ነቶም ወኪላት ክሓቶም እየ። በቃ፣ እስኪ ሕተት ናይ ኣሜሪካ ሰብ ኣይቅበልን እየ ይብላ ኣሎ ክብሎም እየ። ምለስ እየ ኣነ። ያ፣ ጃስሚን። ዳዊት ሓወይ፣ እንድሕር ኣብዮምኻ ግን ክስታይ ክትገብር ትኽእል ኢኻ፣ ዋላ ብሓንሳብ ኣይኹን፣ ግዜ ስለ ዘሎ በብመዓልቱ ጌርካ ክትእትዎ ትኽእል ኢኻ፣ ንስኻ ባዕልኻ ኣብቲ ጎፋውንድሚ ተቐቢልካ ማለት እዩ። ያ፣ ኣነ ኣብቲ ናይ ጎፈንድሚ ብዙሕ፣ ናይ ብዙሓት ሰባት ኣብ ከምዚ ስለ ዝገብር ኣስሚር ትፈልጥ እንድያ፣ ካብ 500 ንላዕሊ ከእቱ ይክእል እዩ። 300 ዝሰዱለይ ኣለዉ፣ ከእትዎ እየ። ናተይ ኦልሬዲ ኣእትየ ኣለኹ። ካብ 300 ንላዕሊ ግን ኣይክእልን እየ። ንምንታይ ኣነ ዘለኹዎ ድማ ብዙሕ ሓበሻ ስለ ዘየለዉ፣ ሓበሻ ዘይብሉ ዓዲ ስለ ዘለኹ፣ ከብሎም ሰባት ክረክብ ኣይክእልን እየ። ከምዚ ብናይ ግሩፕ ኢና ንረኻኸብ እምበር ብኻልእ ኣይኮነን። በቃ፣ በቃ፣ ሓንሽ። ያ፣ ናተይ ሊሚተይ ስለ ዘለኒ እዩ። ሊሚት ካብ ሓሙሽተ ንላዕሊስ ከእትዎ ኣይክእልን እምበር ትኽክል ኣለኺ፣ ጽቡቕ ኣለኺ። ኦኬ፣ ቴንክ ዩ። ትገብሮ ዘለኻ ምትሕብባር ግን ኣዝዩ ዓብዪ እዩ። ብጣዕሚ ኢና ነመስግን። ኖ፣ ጸገም የለን። ያ፣ እና ክንደይ ከም ዝተረፋ እዛ ናይ ሕጂ ተዋጽኡላ ዘለኺ እባ ንገርለይ፣ ንዖም ክነግሮም እሞ። 5700 በጺሕና ኣለና። 6000 ገለን ተሪፉ ኣሎ ማለት እዩ። ብዶላር ማለት እዩ? ያ። ኦኬ፣ ሓራይ። ኦኬ። ኦኬ፣ ኣሕዋት፣ ታንክ ዩ ኩልኹም፣ ብጣዕሚ እየ ደመስግን። ታንክ ዩ ዴቭ ስለ ዘእተኻና። ታንክ ዩ ሳም። እቲ ኣንበሳ ዝተሰደደሲ ንዮርዳ ቀጻለይ ክብለካ ጸኒሑ ዴቪ። እቲ ኣንበሳ ዮርዳ እንዲ ነይሩ፣ ስም ዮርዳ እኳ እዩ። ወዲ ብጫ እምበሪ፣ ወዲ ብጫ ዝላዕሊ ዘሎ። ናብ ሰሉ ሰደዶ? ያ፣ ባዕሉ ቅጻለይ ንዮርዳ ኢልካ። ናብ ሰሉ ሰደዶ ዘይኮነሲ ባዕሉ ወዲ ብጫ። ኦኬ፣ ኦኬ። ብሕጂ ድዩ ክሰድድ? ምሽ ኣንበሳ ሰዲዱ እንታይ ብሕጂ ክሰድድ ደኣ? እሞ እሱ እኮ ብስም ዮርዳኖስ ኢሉ እኮ ቀጻኩም ጸኒሕናኹም። እሞ ንኽቀጽዓኪ ኢሉ እኮ እዩ ሰዲድዎ። ቀጽዓኪ ዝፍቀዶ እንድዩ። ተቐጽዒ ብስነ ስርዓት፣ ብስነ ስርዓት ተቐጽዒ። ኣይ በለ ቀጽዒ ባዕልኺ እስከ ቅጽዒ። ሃኒ ሕነ ከብደ ቅጽዓያ። ኣበይ ከይዱ ሃኒ? ሓሳብ ሃንስ ኣብ ዝምለስ ተጸቢዋ። ኣቕጽዑኒ፣ ኣቕጽዑኒ ንዓይ ይሰማዓኩም ኣለኹ፣ ሄድፎን ኣሎ ብእዝነይ። ተዋሂብካ። ቅጽዓያ ንዮርዲ። እሞ ኣስሚር ግን ንዕቲ። ናብኣ ክሰዱላ መንታን ከውፅኑ እኮ ክእሉ እዮም። እሞ ጸንሒ፣ ጸንሒ፣ ክትሃድሚ ኢልክ እንዲኺ፣ ብኽንደይ ኢኻ ክትቀጽዓ ደሊኻ ወዲ ሹቐይ? ካብ ትንበሳስ ብኽንደይ ኢኻ ትቐጽዓ? 30,000 ስለ ደለካ ብኽንደይ ክቐጽዓ? 2000 ከውፅኑ እኮ። ከምኡ ዝበሃል ነገር የለን። 5000 ተሰሪዩ፣ ያ፣ ያ። ዮርዲ፣ እታ፣ ላላ። በብ2000 ወፅየን። ብ1000 ስለ ተቐጽዓ። ንዴቭ ንምንታይ 4000 ኢለ? ብ2000 ተቐጺዐ ምሽ ኢልኒ፣ ብዳብል ኢኻ ትበሃል ትገብሮ። ብዳብል ኢኻ ተውፅኦ ነቲ ሰብ። ኣንበሳ ተሰዲዱ ምሽ በንበሳ ስለ ትቐጽዕኒ ነበርካ፣ ኣነ ከሎ ምሽ ከለኹ ኣትየ። ብኽንደይ ይቐጽዓልካ ወዲ ሹቐይ? ኣልዕል ኣቢልካ ቁጽሪ ንገረና። 2000። ዕፅፊ ዕፅፊ። ኦኬ፣ 4000 ጌርኩም ክትወሓስዋ ትኽእሉ ኢኹም። ኣውሒድካዮ ግን ወዲ ሹቐይ ክንእዝዝ ደሊና ነርና። 4000 ደኣ ሰድዎ። ደሓን ሓፍቱ። ኖርማል። ብጫ ዓይነይ ባዕልኻ ተውፅኣ እንትኾን ባዕልኻ ኣይትኻ። ፍቕሪ ኣምላኽ ይፍእቶካ ዝያዳይ። ተኣቱ ድያ? ቁፀረላ እሞ ከድሕኖ ሽዑ። ኣስመረት ትምፃእ። ኣብ መን ክሰዶ እሞ ወላ ተመፅያ? ኦኬ፣ ሶሪ። ናብ ሰላም እንደ ሽደድዎ እክብ ኢላት። ኣይደልኒ። ይሰድድ። ኣይደልኒ ይበሃል። እዛ ሕጊ ገጥምዋ ድዮም እሞ ኣብ እንታይ ይብለኩም ኣሎ ረኣይዎ። እዛ ሕጊ ገጥምዋ ድዮም ይብለክ ኣሎ። እታ ካልኣይ ትእዛዝ ወላ ኣንበሳ ተመፂካ ሓንሳብ እዩ ክትእዝዝ ዮርዲ። ኮሚቲ ትእዛዝ። ንኣብነት በንበሳ እዝዘካ ኣለኹ ክትብልኒ ከለኺ፣ ነቲ ኣንበሳ ንኣብነት 30,000 ተመፂኪ ብ60,000 ድዋሓሰኒ እየ ድፍትሽ እምበር ናይ ኣንበሳ ምሉእ ከፋፊልክ ደኣ ኩላትና ክትውድእና ናይ ሕማመይ ከምኡ ዶ የለ? ክብሮመይ ጽናሕ ዝያዳ ኣስሚራ ይመጸኩም። What happened, guys? ኣብ ሊብያ ዘለዋ ኣሕዋትና ጋይስ ናይ ሓገዝ ኢና ኣብዚ ተኣኪብና ትርእዩና ዘለኹም። ሶ ኣስመረት ምስ መጸት እቶም ብመልክዕ ጊፍት ክትሰዱ ትኽእሉ ኣብ ናይ ኣስመረት ትሰድዎ። ብናይ ጎፋውንድሚ ኣብ ናይ መን ናይ መን እዩ ዘሎ? ኣብ ናይ ኣስሚር እዩ ዘሎ ክሳብ ሕጂ። ኦኬ፣ ኣስሚር ክትምለስ እያ። ኣብ ናይ ኣስመረት ከኣ ኣለኩም እቲ ጎፋውንድሚ፣ ብመልክዕ ጎፋውንድሚ ክትሕግዙኒ ትኽእሉ ከኣ ኣሕዋትና ኣብዚ ዝቐነየ ሰሙናት ማለት እዩ። ኣብ ናይ ፌስቡክ ይኹን ኣብ ቲክቶክ ክመላለስ ዝቐነየ ቪድዮ እንዳቐጥቀጥዎን ገለ ማለት እዩ። ናተን ኢና ኣቲና ዘለና ኣብዚ ዓቕምኹም ከተበርክቱ ትኽእሉ ኢኹም። ኣብዚ ላዕሊ ዘለና ከኣ ካብ 500 ንላዕሊ ኣብ ናይ ኣስመረት ምስ መጸት ማለት እዩ። ኣብ ናይ ኣስመረት ካብ 500 ንላዕሊ ጊፍት ሰዲድኩም ከኣ ኣብዚ ላዕሊ ዘለና ንኩላትና ክትቀጽዑና ትኽእሉ ኢኹም። ስለዚ እሳ ደላታ ጉዳይና ሎማዓንቲ። ዘረባ ከይነብዝሓልኩም ያላ። ኣስመረት ንዕንዶ ክቐጽዕ ደልየ ኣለኹ። ጊፍተራት ከይመጽዋ ይወርዳ። ኣቲ ከንጀብጅበኪ ደልየ እቲ ክሕጽበኪ ከምዚ ናተይ ሳሎን ከርእየኪ ዶ መተርኣሳት ቀይረዮ ዘለኹ በዚ? ኣታ ቁሪ እኳ፣ ቁሪ እኳ እዩ ዘሎ፣ ቁሪ፣ ቁሪ ሜትና። ቁሪ ኢላ ድያ? ናይ ቁሪ ግደፎ፣ ጽባሕ ንጎ ብመኾስ ክትጎየኒ እያ ማዘረይ። ክልተ ሳሎን እናሃለ ቀይረዮ ኣለኹ፣ ናይቲ ሓደ ኣውፅኦ ብፀሓይ ከውፅኦ ጽባሕ። ንፋስ ከይኣተዋ ከዓ፣ ንፋስ ከይኣተዋ። ተማሪ፣ ዌልካም ማይ ፍሬንድ። ቫኬሽን እንድትበለ ናይ ሊብያ ኣይኮንኩን ትኸይድ፣ ኣስመራ ክትከይድ ትኽእል ዋላ ለንደን ክትከይድ ከላ ካልእ ታው ትልኩሞ ሰብ ጀርመን እኮ ኣለና ሕጂ ዲቪ ኣኽባራኒ ዘለ ዲቪ ኣብ ሆላንድ ንኸሎስ ንጀርመን። ዴቨይ፣ ዴቭ፣ እንታይ ገረካ ፀርሐና? ኣብዚ መዓት ዘለዎ መርዓ ኣብ ጀርመን ሓዳር ንገብረለካ መዓት ዘለካ መጠናት። ሕጂ ታንክ ዩ ባይ ዘ ወይ ማለት ዲቪ ሓውና። ኣብ ጀርመን እንዳ ኣፍቂርያም ዘለኻ ጀርመን በቃ ተጋጊኻ ዘለኻ በቃ እዚኣስ ናይ ጁባያ ነይራ ክንደይ መዓልቲ ምዒደካ ነይረ። እንታይ ዘንበሳ? ሕጂ ሓንሳ እዚ ለሃለውለው ዘሎ ኣለኹ ናብ ዲቪ ናብ ሓቂ ለቃ ዘለኹ ናብ ሓቂ ዘለኹ ብዘቃል ዓለም ስለፃዕበካ ናብ ሓቂ ለቃ ማለት ተራኺብና ነርና ብናይ በረግረ ተራኺብና ነርና ኣብቲ ላይፍ ገለ ንምንታይ ሰተ ገለስ ንዓይኮም ኢልካ እኒኻ። ብዛዕባ ኣነ ሕጂ ምኽሪ ንዓኻ ክህበካ ተረዲኻኒ? ሰብ ጀርመን ተረዲኻኒ? ኖርማል እዮም። ከምዚ ሳከት ገንዘብ የብሎም፣ ኣይሰርሑን እዮም፣ ይጨርሙ፣ ሰትዩ ገለ መለ ኢኻ ትሓስብ። ሶሪ ባ። ክንደይ ጸገም ዘለዋ እንድያ ዘላ። ከመይ ጸገም ዘሎ። ግን እብን ንሱ ከዓ ብዛዕባ ጀርመን ኣፍቂርካ ጀርመን ጸገም ኣለና ይብለኒ። እንታይ እሞ ክገብረኩም እየ ኣነ? ኣነ መንግስቲ ጀርመን ኮይኑ መን ከም ኢልዎም ኣልዕል ኣቢሎም ጀርመን እንዲና ዘለና ሕና ሰሪሕና ንኣቱ ኣለና። ሰሪሕኩም ኣብሊዕኩምና። ሰሪሕኩም ዲኹም መነባብሮና ትመርሕዎ ዘለኹም? ስነ ስርዓት ግበሩ። እዞም ናይ ጀርመን እና ጀርመን ተብዝሕዎ ኣለኹም። ተብዝሕዎ ኣለኹም። ናትኩም እዩ። እዞም ናይ ጀርመን ከዓ ኣኽቢርኩም እንደኹም ኣይኮን። ኣነ ጉድራሂብና ልዕሊ ሰብና ሰሪሕና ንኣቱ ኣለና። እንታይ ኢና ክንኮነልኩም ደሊኹም? ጉድራሂብና ወሪድና ደሊኽና። ዴቭ ኣስሚር ሰብሰብ በምለሳ። ኣብዚ ነበርካ ነርካስ ናብ ጀርመን ኣብዚ ፀናሕካ ፀኒሕካስ ደቂ ጀርመን ዋ በጃ ጀርመን ኩኑ። ዓይኒ በል ኣብ ኣኼባ ኣይኮናን ዘለና። ጀርመን ዲኺ ዘለኺ? እስኻ ክትንካ ድኻ ሕማቶም ገዛ ሰሪ። ኣኮ ስሒበዮ ኣጋጣሚ። ዴቭ፣ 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 ኣፍኩም ሓዙለይ ሕጂ ኣስመረት መፅያ ኣላ። ሓደ። ሓንሳብ ገለ ዝበሃል ነገር የለን። ክልተ። ክሕብሮም ባ ናብ ናይ ኣስመረት 4000 ባስሉኒ ፕሊዝ ጋይስ። ሰለስተ። ኣርባዕተ። ፕሊዝ ጋይስ። ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። 8000 ተቐይራ ኣላ። ላኑ 2000 ኦልሬዲ ወዲያ እታ ውሽጢ ሃገር እዩ እዚ። 8000 ተቐይራ ኣላ መቕፃዕቲ 10,000 ስለ ድኸድኪ። 8000 ገይሮም እዮም ክወሓሱ ክልክእሉ ሕጂ። ሓደ ክሳብ 10 ድቆፅር፣ ድሕሪ 16 ክትቀይር እያ። ከፍልጠኪ እታ ሕጊ።